አርወነን ውሰቤተ ምሕረሁ ለክርስቶስ። ብስም አቦን ወልድን መንፈስ ቅዱስን ሓደ አምላኽ ብንብዓት ዘርኡ ብእልልታ ኸዓጽድ እዮም። መዝሙር 126 ቁጽሪ 5 ኣብ ቅዱስ ቤተክርስቲያንና ዕለት 26 ሚያዝያ 2017 ዓመተ ምህረት ሰንበት ዝበሃል መዝሙር ወበእሁድ ሰንበት እዩ። ከምዚ ድማ ይብል። ወበእሁድ ሰንበት ጌሰት ማርያም መግደላዊት በጽባሕ ሃበ መቃብር እንዝኣዲ ጽልመት ወረከበት እብነ እቱተ ማእፈ መቃብር ወበጽሓት ሃበ ስምዖን ጴጥሮስ ወሃበ ካልእ ረድ ዝያፈቅሮ ኢየሱስ ወቲቤሎሙ ነስእዎ ለእግዚእየ እሙስተ መቃብር ወኢየአምር ሃበ ወሰድዎ እንዘይረውፁ ክልኤሆሙ ህቡረ በደሮ ለጴጥሮስ ዝኩ ካልእ ረድ ዝያፈቅሮ ኢየሱስ። ትርጉም በታ ቀዳሚት ሰንበት ጸልማት እንከሎ ማርያም መግደላዊት አንጊሃ ናብ መቃብር ከደት። ነቲ እምኒ ከዓ ካብ ኣብ እቲ መቃብር ተላዒሉ ረኣየቶ። ሽዑ ናብቲ ኢየሱስ ዘፍቅሮ ካልእ ወደ መዝሙርን ናብ ስሞን ጴጥሮስን ከደት። ንጎይታይ ካብ መቃብር ኣልዒሎሞ ናበይ ከም ዝወሰድዎ እውን ኣይፈልጥን እየ ድማ በለቶም። ንሳትዮም ከዓ ሓቢሮም ክልቲኦም እናጎየዩ ከለዉ እቲ ኢየሱስ ዘፍቅሮ ካልእ ወደ መዝሙር ንጴጥሮስ ቀደሙ። ኣራራት ትንሣኤሁ ገብረ በሰንበት ወሰበረ ውኻተ ብርት እግዚአ ለሰንበት አመሳልስት ዕለት ሞኦ ሎሞት ገብረ ትንሣኤ በሰንበት። ትርጉም ጎይታ ሰንበት ትንሣኤው ብመዓልቲ ሰንበት ገበረ፣ ደጌታት ሓፂን እውን ሰበረ። ኣብ ሳልሳይ መዓልቲ ንሞት ሰዓሮ፣ ትንሣኤው ድማ ብመዓልቲ ሰንበት ገበረ። ሰላም ፍጹመ ንጉሰ ኮነንዎ ኣይሁድ ተካፈሉ አልባሲሁ ሃራ ሰገረት ወኮርእዎ ርእሶ ብህለት ረገዝዎ ገበሁ በኩናት አሰይዎ ሰፍንወጌ ከርቤ ትሱኻ ዘምስለ ሃሞን ትንሣኤሁ ገብረ በሰንበት ሰላመ ይጸጉ ለነገስ ለአሕዛብ ወለለሃውርት። ትርጉም ብሓቂ ኣይሁድ ነቲ ንጉስ ፈረድዎ፣ እቶም ወታደራት እውን ንክዳውንቱ ተማቐልዎ። ርእሱ ብበትሪ ወቅዕዎ፣ ጎኑ እውን ብኩናት ወግእዎ። ከርቤ ዝተሓወሶ መፂፅ ሓሞት ኣስተይዎ። ንህዝብን ንነገስታትን ንኩሉ ዓለምን ሰላም እንትኽህቦ ትንሣኤኡ ብመዓልቲ ሰንበት ገበረ። በዚ ዕለት እዚ ዝንበቡ መንባባት ካልኣይ ቆሮንቶስ ምዕራፍ 5 ካብ ቁጽሪ 11 ክሳብ መወዳእታ፣ ካልኣይ ጴጥሮስ ምዕራፍ 3 ካብ ቁጽሪ 14 ክሳብ መወዳእታ፣ ግብሪ ሐዋርያት ምዕራፍ 21 ካብ 31 ክሳብ መወዳእታ፣ ምስባኽ ይእዜ እትነሳ ይቤ እግዚአብሔር ኤሬሲ መድኃኒተ ወአግህል ቦቱ፣ ቃል እግዚአብሔር ቃል ንጹህ። መዝሙር 11 ካብ 5 ክሳብ 6። ኣብ ትግርኛ መዝሙር 12 ካብ 5 ክሳብ 6። እግዚአብሔር ምእንቲ ምግፋዕ ጥቁዓትን ምእንቲ ልቕሶ መሳኪንን ሕጂ ክትንስእ እየ፣ ነቶም ሓረር ዝብሉኒ ምድሓን ከምፃሎም እየ በል። እግዚአብሔር ዝሃቦ ተስፋ እሙን እዩ፣ ከምቲ ኣብ እቶን ዝጸረየ 7 ሰዓት ዝተቖልዐ ብሩር እዩ። ወንጌል ሉቃስ ምዕራፍ 24 ካብ ቁጽሪ 13 ካብ ቁጽሪ 33 ቅዳሴ ዘዲዮስቆሮስ
ብንብዓት ዘርኡ ብእልልታ ክዓጽዱ እዮም። መዝሙር 126 ቁጽሪ 5 መምህሮም ህድማኹም በዕለተ ሰንበት ምንቲ ከይከውን ጸልዩ እኳ ኢልዎም እንተነበረ ንሶም ግን ሰንበት ምድሪ ካብ ኣሕዋቶም ተፈልዮም ናብታ ካብ ኢየሩሳሌም 11 ኪሎ ሜትር ርሒቓ እትርከብ ቦታ ናብ ኤማሁስ ይኸዱ ነበሩ። እቲ መንገዶም ብሒትዎ ዝነበረ ዕላል ከዓ ኢየሱስ እዩ ነይሩ። ልቦም እዩ ተስፋ ቀቢጹ እምበር ልሳኖምሲ ኢየሱስ እዩ ዝብል ነይሩ። እወ እግሮም እዩ ናብ ኤማሁስ ዝኸይድ ነይሩ እምበር ልቦምሲ ኣብ ቀራንዮ እዩ ነይሩ። ንግዚኡ ተስፋ ብምቑራጾም እኳ ዝሕዝኑ ሰባት እንተበልናዮም ብዛዕባ ኢየሱስ ክርስቶስ እናተዛረቡ ምኻዶም ግን ደስ ዘብሉ ሰባት እዮም ነይሮም። ምክንያቱ ብዛዕባኡ ምሕሳብ እንተዘቋርፁ ነይሮም ምስ ተገለጸሎምን ኣይምተቐበልዎ ነይሮም፣ ብኡ እውን ኣይመኣመኑ ነይሮም። ስለዚ ንድሕሪት ምምላሶም እኳ እንተሓዘነና ብዛዕባኡ ይሓስቡን ይዛሩን ብምንባሮም ግን ክድነቑ ዝግብኦም ሰባት እዮም። ንሱ ኣብ ቀራንዮ ዝተሰቐሉ ምክንያት እውን ኣብ ርእሲ ኩሉ ሰብ ተሰቒሉ ምእንቲ ክነብር እዩ። ስለዚ ንሱ ከምቲ ኣብ ቀራንዮ ዝተሰቕለ ኣብ ርእሲ እዞም ክልተ ሰባት እውን ተሰቒሉ ነበረ። ነዞም ክልተ መንገደኛታት ሰባት ክርእይዎም እንከለዉ ክልተ ሰባት ጥራይ መስሎም ክረኣይዎም ይኽእሉ እዮም። ግን ምስ ሰማይን ምድርን ዝፈጠረ ኣምላኽ ምስ ኢየሱስ ክርስቶስ እምበር በይኖም ኣይነበሩም። ንሕና እውን በይንና ኣይኮንናን። እቲ ክርስቶስ ዘለዎ መንገዲ ብሓዘንን ብተስፋ ምቑራጽን እኳ እንተተጀመረ ብሓጎስን ብደስታን ከም ዝዛዘም ግን ዝታሪኽ ሕያው ኣብነት እዩ። እዞም ክልተ ሰባት ብስጋ እምበር ብመንፈስ ዓዊሮም እዮም ነይሮም። ምክንያቱ ዕውር እምበር ብመንፈሳዊ ዓይኑ ዝርኢ ሰብ ተስፋ ቆርጽን ንድሕሪት ክምለስን ኣይክእልን እዩ። እቲ ንዕውራት ዘብርህ ብርሃናዊ ኣምላኽ ግን ብዛዕባኡ ክመራመሩን ክዛረቡን እንከለዉ ኣብ መንጎኦም ሕውስ በሎም። ኣብ ማእኸሎም ንኽርከብ ምክንያት ዝኾነ ድማ ብሓሳብ ኣብ ርእሶም ስለ ዝነበረ እዩ እምበር ኣብ መንጎና ምእንቲ ክርከብ ሓዘንና ናብ ደስታ ብኽያትና እውን ናብ ዕልልታ ምእንቲ ክልወጥ ብዛዕባኡ ምሕሳብ ክነቋርፅ ኣይግባአን እዩ። እወ ንሱ ካብ ብዛዕባና ምሕሳብ ካብ ዘየቋረፀ ንሕና እውን ሓሳብናን ሕልምናን ንሱ ደኣ መርካል ክኸውን ኣይግባአን እዩ። ነዞም ክልተ መንገደኛታት ዘሕስቦምን ዘጨንቆምን ዘዛርቦም ዝነበረ ናይ ኢየሱስ ክርስቶስ ሞት ደኣ መርካል ኣይነበረን። ንሕና ብዛዕባ ስቅያቱን ግርፋቱን ብዛዕባ ሞቱን ትንሣኤውን ሓሲብና ንፈልጥ ዶ? ብዝኾነ ኣብዚ ግዜ እዚ እንኳን ብዛዕባ ሞቱን ትንሣኤውን ደጋጊሞም ክዛረቡ ኢየሱስ ዝብል ስሙን ደጋጊሞም ከልዕልዎ ዘይደልዩ ኣመንቲ ይበዝሑ ከም ዘለዉ ኩላትና ንፈልጥ ኢና። ነቲ ደጋጊሙ ነዚ ስም እዚ ዘልዕለሎም ሰውን እዞም ሰባት እዚኣቶም ፈጺሞም ኣይፈትዎን እዮም። ኢየሱስ ክርስቶስ ጥዑመ ስም ለዘይፅውዖ ኢየሱስ ክርስቶስ ንፅውዕዎ ጥዑም ሽም እዩ ከም ዘይተባህለ ንሶም ግን ነዚ ሽም እዚ ከስተማቕርቦ ፍቓደኛታት ኣይኮኑን። ንኣፎምን ብመስተዳመር ብምስጋና ክርስቶስ ክመልኡ ኣይደልዩን እዮም። ኩሉ ዕላሎም ድማ ብዛዕባ ቆልቁ ዝኸዳ እምበር ናብ ድሕነት ዘብፅሕ ወረ የብሎም። ስም ኢየሱስ ክርስቶስ ደጋጊምካ ምልዓል ንክርስቶስ ምሕሳር ኮይኑ ስለ ዝስማዖም ድማ ከም ቅዱስ ጳውሎስ ደጋጊሙ ኢየሱስ ወይ ድማ ጎይታ ንዝብል ሰብ ከም መናፍቕ እምበር ከም ኣማን ክቕበሉ ኣይኮነሎምን እዩ። እንተኾነ ፍቓድ ኣምላኽ ምፍፃም እምበር ጎይታይ ጎይታይ ዝብል ሰብ ከዓ ኩሉ መንግስቲ ኣምላኽ ከም ዘይወርስ ባዕሉ ክርስቶስ ኣምላኽና ነጊሩና እዩ። እዞም ሰባት ናብ ኢየሩሳሌም ዝመፅሉ ምክንያት ኢየሱስ እዩ ነይሩ። ካብ ኢየሩሳሌም ናብ ኤማሁስ ዝኸድሉ ዝነበሩ ምክንያት እውን ንሱ እዩ ነይሩ። ተስፋ ዝገበርካሉ ሰብ ክጠልመካ እንከሎን ዝኣመንካዮ ሰብ ክክሕደካ እንከሎን ኣዝዩ ከቢድ እዩ። ነዚ ነገር እዚ ንክትፃወሮ ዓቕሚ እውን ክውሕደካ ይኽእል እዩ። ነዞም ሰባት እውን ልክዕ እዚ ኣጋጢምዎም። ብዝኾነ ክርስቶስ ኢየሱስ ብዙሕ ግዜ እኳ ንሱ ዝሓተተ ሕቶ ብካልኦት ሰባት ብግቡእ ይምለስ እንተዘይነበረ ከምቲ ንሶም ዝሓተትዎ ግን ንሱ እውን ንብዙሓት ሰባት ይሓቶም ከም ዝነበረ ቃል ኣምላኽ ይነግረና እዩ። እምበር ነዞም ክልተ ሰባት ብዛዕባ ማን ይዛረቡ ከም ዘለዎ ከም ዘይፈልጥ ኮይኑ ሓተቶም። ካብቶም ክልተ ሓደ ቀሌጳ ዝተባሃለ ሰብኣይ ድማ እናገሰፀ ተግሳፅ ብዝመልኦ ቃላት ከረድኦ ፈተነ። ማለት
ንሱ ብቃልን ብግብርን ኣብ ቅድሚ ኣምላኽን ሰብን ብርቱዕ መምህር ከም ዝነበረ ክገልጸሉን ከብርሃሉን ጀመረ። ብሓቂ ድማ ንሱ ኣብ ቅድሚ ኣምላኽን ሰብን እንታይ ነበሮም። በዚ ነገር እዚ እንኳን ፈተውቱ ጸላእቲ እውን መስኪሮምሉ እዮም። ንሶም ንክርስቶስ ከም ሰብ ጥራይ ጠሚቶሞ ስለ ዝጸንሑ እቲ ንእስራኤል ዘድሕን ንሱ እዩ ኢልና ተስፋ ንገብር ነርና ብምባል ተስፋ ከም ዝቆረፁ ንክርስቶስ ብዛዕባ ክርስቶስ ከም ዝተዛረቡ ንቐባር እውን ከም ዘርድእዎ ወንጌላዊ ቅዱስ ሉቃስ ምዕራፍ 24 ቁፅሪ 21 ይነግረና። ግን ንሶም ዳ እምበር ንሱስ ኣይጠለሞምን። ንሶም ዳ እምበር ንሱስ ብኦም ተስፋ ኣይቆረፀን። ቃል ኣምላኽ ንምስማዕን ቃል ኣምላኽ ሰሚዑ ንምእማን ዝድንጉ ሰብ ኣብ ቅድሚ ኣምላኽ ክሳዕ ክንደይ ዓሻን ድንዙዝን ምዃኑ ድማ ክርስቶስ ኢየሱስ ነዞም ክልተ ሰባት ገለጸሉ። ስለዚ ክሕወሶም እንከሎ ኣይሰንበሉን፣ ምስ ሓተቶም ግን ጉህዮም ጠጠው በሉ። ሕቱ ዳ እምበር መልክዑ እውን ኣየሰንብዶምን። ካብ መጽሓፍ ቅዱስ ትንቢት ናይ ነቢያት ከም ዝተፈጸመ ተርጊሙ ክነግሮም እንከሎ ግን ብዘይሓዊ ልቦም ይቃጽል ነበር። እወ ብዘይሓዊ ልቦም ይቃጸል ነበር። እቲ ዝተቃጸለ ልቦም ንዕኡ ብምርኣይ ክዝሕልን ክድበስን ስለ ዝነበሮ ድማ ፀሓይ ሂወቶም ከይዓረበትን ከላ ምስኦም ኣብ መኣዲ ተቐረበ። ቅድሚ ስጋዊ መኣዲ ክበልዕዎ ዝግቦም ሰማያዊ መኣዲ ንሱ ስለ ዝነበረ መንነቱ ገለጸሎ። ኣብ መንገዲ ስለ ዝባዕሉ ጠምዮም እዮም፣ ደኺሞም እዮም። ግን ካብዚ ንላዕሊ እንታይ ክበልዑ ይኽእሉ? ንዑ ካብ ምርኣይ ንላዕሊ ካበይ ዕረፍቲ ክረኽቡ ይኽእሉ? ምክንያቱ ንሱ ካብ ዓላት ንላዕሊ ዕረፍቲ ካብ መግቢ ንላዕሊ እውን ዘዕግብ ኣምላኽ እዩ። በዚ ምክንያት ንጥሜቶምን ንፅምኦምን ንድኻሞምን ንዕኡ ብምርኣይ ረስዕዎ። ጠሚና ስለ ዝወዓልና እንጀራ ክንበልዕ ኣለና፣ ደኺምና ስለ ዝወዓልና እውን ደቂስና ክንሓድር ኣለና። ንግሆ ናብ ሃዋርያት ከይድና ክነበስሮም ኢና ከይበሉ በታ ሰዓት እቲኣ ካብ መኣዲ ተንሲኦም ነቲ ዝተገለጸሎም ኣምላኽ ንኣሕዋቶም ተገሊጽልና ኢሎም እንትኸበስርዎም ናብ ኢየሩሳሌም ጉዕዞ ጀመሩ። ብሓዘን ናብ ኤሞሆስ ክኸዱ ውዒሎም ብሓጎስ ግን ናብ ኢየሩሳሌም ተመልሱ። ኣምላኽና ልክዕ ከምዚ እዩ። ኣምላኽና ኣብ ምእታውን ኣብ መውፃእን ዝባርኽ ኣምላኽ እዩ። እቶም ብንብዓት ዝዘርኡ ብእልልታ ከም ዝዓጽዱ ግበሮም ዝውፅሑ ድማ በዚ ተፈጸመ። ኣምላኽ ብብርካት ዘሪእና ብእልልታ ክንዓጽድ የማነይቲ ኢዱ ከድግፈና ናይ ኣምላኽና ምሕረትን ናይ ቅዱሳን ኣቦታትና በረኸትን ረድኤትን ጸሎትን ኣብ ልዕሊ ኩላትና ትኹን ኣሜን።
አርወነን እባእ ውሰብየ